ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሮዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል 25 ክፋል ዛንታይ መፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 26 ክፋል ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ቅድሚ ናብ ሙሉእ ትሕዝቶ መበል 26 ክፋል ዛንታይ መፍቀርኩን ምሕላፍና፣ ካብ ዝሓለፈ ክፋል ውሑድ ንመዘኻኸሪ ዝኸውን ናባኹም ከብል። ዲና ልባ ካብ ንቡር ንላዕሊ ክትሃርም ጀመረት። ዓቃ ካብ ዳዊት ዝተላእኸ ከይከውን ጠርጠረቶ። ነታ መኪና እውን ራየታ። ጽብቕቲ ሬንጅ ሮቨር ዝዓይነታ መኪና እያ ነይራ። ነታ መኪና እቲኣ ዝሕዝ ሰብ ፈጺሙ ታክሲ ክሰርሕ ከም ዘይክእል እውን ተረድኣ። ኩሉ ነገር ዝተወደበ ክኸውን ከም ዝኽእል ስለ ዝጠርጠረት፣ እንታይ ከም ትገብር ጠፊእዋ ድንግርግር በላ። ካብታ መኪና ዘሊላ ድያ ክትወርድ ዋላስ መን ምዃና እያ ክትሓቶ ኣብ ውሳኔ በጽሐትን። ነቲ መኪና ዝመርሕ ዝነበረ ቆቢዕ ዝለበሰ ዓቃ ግን ክተለሊ ተቓለሰት። ኩሉ ናይ ኤልሳ ነገር ንልብን የዕንትን ሞጎስ ጋሻ እዩ ነይሩ። ነቲ ዓውዓው ምስቲ ዝነበሮ ጭንቀት ክጻወር ኣይከኣለን። ኣሕሪቓቶ ስለ ዝነበረት፣ ካብ ዝነበሮ ብድድ ኢሉ ተሲኡ ንኤልሳ ክሃርማ የእዳዉ ኣትሪሩ ዓሞኸ። ካብኤል ተሳዒሩ፣ ሓይሊ ገይሩ ክኣልያ ዝተሳዕረ ስምዒቱ ይሓግዞን ኣብቲ ዝጀመረቶ ስምዒት ደኣ ከይተረድኦ ኣተወ። ክልቲኦም ሓድሽ ዓለም ከፊቶም ቻነል ሓጎሶም እንዳቓነዩ እንከለዉ፣ ማዕጾ ገዛ ተኸፊቱስ መኪና ናብ ውሽጢ ካንሸሎ ከም ዝኣተወት ዘስምዕ ብርቱዕ ድምጺ ናብ እዝኒ ክልቲኦም በጽሐ። ኣብዚና በጺሕና ነይርና። ዝቕጽል መበል 26 ክፋል ከ እንታይ ሒዝልና ዘሎ? እስከ ሓቢርና ንከታተል። ዓቃ ንውሽጢ ሳሎን ኣትዩ ንዲና ንብረታ ኣቐሚጡ ኮፍ ኣቢልዋ፣ ስም ካብኤል እንዳጸውዐ ናብ መደቀሲ ክፍሊ ቀረበ። ድምጺ ናይ ዓቃ ይቐርቦም ከም ዘሎ ዘስተውዓሉ ካብኤልን ሜላትን ክልቲኦም ተረቢሾም ሸበድበድ በሉ። ሜላት ሓንቲ ሓሳብ መጺኣትላ። ዝኾነ ኣማራጺ እውን ኣይነበራን። ተሲኣ ምስ ዕርቃና ነቲ ማዕጾ መፍትሕ ዓጸወቶ። ዓቃ እቲ መፍትሕ ክገጥም ከሎ ድምጺ ሰሚዑ እዩ። ናብ መደቀሲ ክፍሊ ናይ ካብኤል ቀሪቡ ማኔላ ናይ ማዕጾ ጸቒጡ ክኸፍት ፈቲኑ። ገዛ ግን ተዓጽዩ ስለ ዝነበረ ኣይተኸፍተሉን። ደቂሱ ዶ ይኸውን ኢሉ ክግምት፣ ካብኤል ፈጺሙ ገዛ ዓጽዩ ደቂሱ ርእይዎ ኣይፈልጥን እዩ። ማዕጾ ክሳብ ዝነቓነቕ ነቲ ገዛ ብሓይሊ ጋምጋም ኣቢሉ ዝኸፍቶ ግን ኣይረኸበን። ከይተረድኦ ሕርቃን ሓዊሱ ካብኤል ኢሉ ብዓውታ ጸውዐ። ሕጂ እውን ዝኸፍቶ የለን። ብሕቑኡ ኣብ ማዕጾ ተደጊፉ ናብ ሳሎን ገጹ የዕንቱ ምስ ለኣኸ፣ ኣብ ቅድሚኡ ገለ ሜትሮታት ካብ ርሒቓ ኣብ ዝነበረት ሓንቲ ጣውላ ናይ ሜላት ቦርሳ ረኣየ። ክኣቱ ከሎ ዘየስተውዓለሉ ጫማ ናይ ሜላት እውን ኣብ ኣፍ ደገ ተገቲሩ ነይሩ። ስቕትኡ ኣደናጊርዎም ብዘይ ዝኾነ ድምጺ ስቕ ኢሎም ዝጸንሑ ሜላትን ካብኤልን ዝኸደ መሲልዎም ሕቱኽቱኽ ክብሉ ጀመሩ። ዓቃ እቲ ዝነበረ ሕቱኽቱኽ ኣብ እዝኑ በጺሑ እንከሎ፣ ሜላት ኣብቲ ገዛ ከም ዘላ እውን እንዳፈለጠ ክኽሕዶ ፈተነ። እቲ ሓቂ ፈጺሙ ሓሶት ኮይኑ ንውሽጡ ክምዝገብ ተመነየ። ናይ መወዳእታ ተስፋ ምቑራጽ ዝነበራ ሓንቲ ኳሕኲሑ ናብ ሳሎን ናብ ዲና ተመልሰ። ዲና ስም እቲ ምስ ዳዊት ዝጸንሐ ካብኤል ምስ ሰምዐት፣ ዓቃን ካብኤልን ብሓንሳብ ከም ዝነበሩ ተረድአት። ዲና ኣብ መኪና ቦርሳ ናይ ሳሮን ምስ ረኸበት፣ ዓቃ ኩሉ እቲ ሓቂ ሓደ ብሓደ ነጊርዋ እዩ። ክሕግዛ ምዃኑ እውን ቃል ኣትዩላ እዩ። ኣብ ፊታ ኣብ መንደቕ ተሰቒላ ዝነበረት ስእሊ ኣቓልቦኣ ወሲዳ፣ ካብቲ ገዛ ኣጊሻታ ስለ ዝነበረት፣ ኩሉ ኩነታት ናይ ዓቃ ዝኾነ ግምት ኮነ ትዕዝብቲ ክትወስድ ኣይከኣላን። እታ ኣብ መንደቕ ተሰቒላ ዝነበረት ስእሊ ነታ ናይ ሳሮን ጓላ ከምኡ እውን ናይ ዳዊት ስእሉ ዝሓቖፈት ኮይና፣ ንዲና ብዙሕ ዝኽርታት ኣብ ርእሳ ኣምጸትላ። ዳዊት ማዕረ ክንደይ ናፍቖት ነይርዎ ዘይርድኣ፣ ኣብ ዝኣተወቶ ገዛ ዳዊት ናታን ናይ ጓላን ስእሊ ዘጽንሓላ ነይሩ። ምስቲ ንሳ ዘሕለፈቶ ግዜን ምስቲ ንዓኣ ዘለዋ ስምዒት ናይ ፍቕርን ንዳዊት ክትዕቅኖ ፈተነት። ንሳ ናይ ዳዊት ዝኾነ ስእሊ እውን ኣብ ገዛ ኣይነበራን። ነታ ስእሊ ዝሪኣ ዝነበራ የዕንታ ብዝኽሪ ንድሕሪት መለስኣ። እታ ዳዊት ምስ ናቱ ስእሊ ኣቀናቢሩ ሰቒልዋ ዝነበረ ስእሊ ንሳን ሳሮን ጓላን ተሳኢለን ዝሰደዳሉ ስእሊ እያ ነይራ። ናብታ እታ ስእሊ ዝተሰኣላላ መዓልቲ ብዝኽሪ ተመልሰት። ኩሉ ዝነበረ ንጥፈታት ናይታ ስእሊ እውን ሓደ ብሓደ ኣብ ዓይና ብስእሊ መጻ። ምስ ሳሮን ብሓንሳብ ክዛወራ ውዒለን እታ ስእሊ ተሳኢለን ተፈላለየን። ሳሮን ናብ መሓዙታ ሻሂ ክትሰቲ ክትከይድ ከላ፣ ዲና ድማ ናብቲ ድኹም ጎና መዝሚዙ ንስምዒታ ሰሪቑ ተቖጻጺርዋ ዝነበረ መዳ ኸይዳ። ምስኡ ኣምስያ ብዙሕ ሓጢኣት ፈጺማ እያ ናብ ሳሮን ጓላ ተመሊሳ። ኩሎም ሓጢኣታ በብሓደ ኣብ ርእሳ ተሰሪዖም መጽዋ። ዲና፣ ተስእ በሊ፣ ማይ ተሓጸቢ ዝብል ደውል ድምጺ ናይ ዓቃ ኣበራበራ። ዲና ተሲኣ ናብ ሻወር ምስ ኣተወት፣ ዓቃ በይኑ ኣብ ሳሎን ኮፍ ኢሉ፣ የእጋሩ ኣመሳቒሉ፣ የማነይቲ ኢዱ ንርእሱ ደጊፉ፣ ካብ የዕንቱ ከይተረድኦ ንብዓት ኮረር ኣበለ። ሜላትን ካቢኤልን ብሓንሳብ ደቂሶም ከም ዝነበሩ ብዓይኑ ከይረኣዮም ውሽጣዊ ሓይሉ ዘመስከሮ ሓቂ ደሪኽዎ፣ ሙሉእ ብሙሉእ ርግጸኛ ኮይኑ እዩ ምስ ዕድሉ ከማርርን ክነብዕን ዝጀመረ። ወይ ኣነ፣ ንዓይ እንታይ ዓይነት ህይወት እዩ ዘለኒ? ኣንታ እግዚኣብሔር፣ እንታይ ዓይነት ህይወት እዩ ተዋሂብኒ? እግዚኣብሔር ፍቕሪ እዩ። ምስቶም ምስ ፍቕሪ ዝነብሩ ሰባት ኣሎ ትብለኒ ነይራ ወላዲተይ። ኣበይ ኣሎ ደኣ እሞ ኣምላኽ? ምስ ፍቕረይ እናነበርኩ ደኣ እሞ እንታይ እየ ኮይነ? እሞ ውሽጠይ ብፍቕሪ ተመሊኡ፣ ንፍቕሪ ይነብር እንድሕር ኣለኹ ኮይነ ንምንታይ ዓለም ንዓይ ዘይትኸውን? ንብዓቱ ካብ የዕንቱ እንዳዛረየ፣ ኣብ ፍንጭኡ ድማ ሕርቃን ዘገንፈሎ ፈሳሲ ምስ ንብዓቱ ምስ ተሓወሶ ኢሉ ንላዕሊ ሰብሰቦ። ጋዲ ነይሩ። ኣብ ውሽጡ ተኣጒዱ ዝነበረ ጓህሪ ግን ብኸምኡ እውን ዝወጽእ ኣይኮነን። እቶም ኣብታ መደቀሲ ክፍሊ ኣለዉ ኢሉ ርግጸኛ ኮይኑ ዝስእሎም ዝነበረ ሰባት፣ እቶም ኣብ ዓለም ዝዓበዩ ጸላእቱ ገይሩ ብጭካነ ከጥፍኦም ሸይጣናዊ ሓሳብ እዩ መጺእዎ። ብኸምኡ ሓሳብ ግን ክሰዓር ኣይደለየን። ኣብታ ሰዓት ተረጋጊኡ ነብሱ ክኣሊ፣ ካብ ሕማቕ ሓሳብ ክገላገል ከም ዘለዎ ንነብሱ ክስዕራ ኣብ ከቢድ ጻዕሪ ኣተወ። ማማ፣ ንዓኺ ክሒደ፣ ፍቕሪ ክደሊ በረኻ ከይደ። ማማ፣ ኣይጠዓመንን፣ ፍጹም ኣይጠዓመንን። ኣብ ኣዕንቱ ዝጸንሑ ንብዓት ዝያዳ ናህሪ ወሰኹ። ቴሌፎኑ ኣልዒሉ ናብታ ሓላል ወላዲቱ ደዊሉ። ማማ፣ ከመይ ቀኒኺ? ምስ ዝነበረ ጭንቀቱን ብስጭቱን ኣዲኡ ብድምጹ ከይትፈልጦ እንዳተጠንቀቐ ተረጋጊኡ ክዛረብ ፈተነ። ሃሎ፣ ሃሎ ዕቑብየይ። ወላዲቱ ድምጺ ውላዳ ሰሚዓ ብሓጎስ እንዳተሰራሰረት ካብቲ ገዛ ወጺኣ ኣብ ካንሸሎ ኮይና ዓው ኢላ ትዛረቦ። ኣብቲ ካንሸሎ ምስኣ ዝተኻረዩ ጎረባብታ ኩሉ ጸገማታ ስለ ዝርድኡ ኩሎም ተቐልቂሎም ረኣይዋ። ነቲ ዝርንዛሕ ዝነብዕ ዝነበረ ኣዕንታ እንዳረኣዩ ካብ ልቦም ደንገጹላ። ምኽንያቱ ናታ ወጽዓ ዘይፈልጥ ኣብ ጎረቤታ ሓደ ሰብ እኳ ኣይነበረን። ኣንታ ዓቃ ወደይ፣ እንታይ ደኣለይ ኮይነ ኩሉ ግዜ ብኣኻ ዝሓልም ዘለኹ? ክንደይ ጠዓመካ፣ ሓቀይ ድየ? ጽቡቕ የለኻን ኣንታ ዓቃ ወደይ። ዓቃ ብሓይሊ ገቲእዎ ዝጸንሐ ብስጭቱ ሰማይ ዓሪጉ፣ ነቲ ተቋጻጺሩ ጥንቅቕ ኢሉ ተዛሪቡ ከእምና ዝሓሰቦ ኩሉ ረሲዑ፣ ሓይሊ ስኢኑ ማዕረ ማዕረቲ ዝፈስስ ዝነበረ ንብዓቱ ጎረርኡ እውን ብሓንሳብ ላሕቲቱ ግደዖ። ኣንቲ ማማየ፣ ረጊምክኒ ዲኺ? ኣደ ንውላዳ ትረግም ድያ ማማ? ኣይጠዓመንን። በዲለኪ እንድየ ግን ትረግምኒ ማማየ? ኣይረገምኩኻን፣ ኣይረገምኩኻን ዝወደይ፣ ኣይረገምኩኻን ኣንታ ዕቑበየ። ከመይ ቢለ ንዕቑባየ ክረግም? በየን ሓይለይ? በየን ሓይለይ? ኣይረገምኩኻን ኣንታ ዕቑበየ። ማማየ፣ ዋላ ኣይትርገምኒ ግን ተቐይምክኒ ኣለኺ። ውሽጥኺ ኣጉህየ ኣለኹ ማማየ። ጓሂ ውሽጥኺ ሰላም ክህበኒ ኣይከኣለን። ማማ፣ ብፍቕሪ እየ እኮ ተሳዒረ። ክጠልመኪ ዝፈተኹ ይመስለኪ ማማየ? ወደይ፣ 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 ኩሉ ፈልጠ እየ። ውሽጠይ ደኣ ንስኻ እንዴ ትፈልጣን ልዕሊ ኣንታ ዓቃየ። ዓቃ ዓው ኢሉ እዩ ዝዛረብ ነይሩ። ናይ መደቀሲ ዓቃ ክፍሊ ማዕጾ ተኸፍተ። ብእዝኑ ድምጺ ሰሚዑ። ቀጺሉ ድማ ብኽልተ ኣዕንቱ ካቢኤል ናብኡ ገጹ ክመጽእ ረኣዮ። ኣብ ኢዱ ዝነበረት ሞባይል ደርብዩ ምስ ውሽጡ ዘይሰማማዕ ተስፋ እዩ ሰኒቑ ነይሩ። ኮን ዶኾን በይኑ ይመጸኒ ዝብል ሃሳስ ተስፋ። ካቢኤል ካብ መደቀሲ ክፍሊ ወጺኡ መንደቕ መንደቕ ተደጊፉ ናብ ዓቃ ቀረበ። ደድሕሪኡ ድማ ክትህሉ ዝተጸበያ ሜላት ተቐልቀለት። ሽዑ ምስ ውኑ ኣይነበረን። ስምዒቱ ፋሕ በሎ። ሞባይሉ ደርበያ። ካብ ሳሎን ብድድ ኢሉ ተስአ። ካቢኤል ብዓውታ ክበኪ ጀመረ። ብብርኩ ኣብ መሬት ወዲቑ ገና ናብኡ ከይቀረበ እንከሎ ይቕረ ግበረለይ ኢሉ ክናዘዝ ጀመረ። የዕንቲ ዓቃ ካቢኤል ብብርኩ ክዓልብ፣ ሜላት ደድሕሪኡ ክትወጽእ፣ ዲና ድማ ካብ ሻወር ክትቅልቀል ርእየን እየን። የእዛኑ ካቢኤል ይቕረ በለለይ ክብል ሰሚዑ። ብድሕሪኡ ዝነበረ ግን እቲ ድምጺ ኾነ ኣብኡ ዝነበረ ምስሊ ሃሳስ ኮይኑ እዩ ናብ ርእሲ ዓቃ ዝምዝገብ ነይሩ። ሳሮን ናብ ዓቃ ሓንሳብ ደዊላ ኣነ ሳሮን እየ ምስ በለቶ መልሲ ሃባን። ምሉእ ምሸት ብዘይ ምቁራጽ ክትድውለሉ ምስያ። ዝቕበላ ሰብ ግን ኣይረኸበትን። ምስ ቀበጸት ርእሰይ ሓሚማ ኢላ ካብ ሴማ ምኽንያ ናብ መደቀሲኣ ክፍሊ ኣትያ ብጎቦ ኮይና የዕንታ ስም ኣቢላ ዝሑል ሙዚቃ እንዳሰምዐት እንከላ፣ ሴም ነቲ ዝፈጠሮ ጽቡቕ ናይ ምዝንጋዕ መንፈስ ምስ ኣፍረሰትሉ ዝሓረቐ ኣብ ሳሎን በይኑ ኮፍ ኢሉ ቴሌፎን ክዛረብ ብሃሳስ ድምጹ ትሰምዖ ነይራ። ሴም ዓው ኢሉ ክዛረብ ጸኒሑ ድምጹ ምስ ጠፍአ ናብኣ ዝመጽእ እኮ እንተመሰላ፣ ጸኒሑ ግን ሕርቃን ተሓዊስዎ ዝወጽእ ዝነበረ ብርቱዕ ድምጺ ናብ እዝና ምስ በጽሐ ቴሌፎን ይዛረብ ከም ዝነበረ እያ ገሚታ። ምስቲ ምስ ዓቃ ከም ዝራኸብ ጠርጢራቶ ዝነበረት ገለ ሓቂ ክትበጽሕ ስለ ዝደለየት ቀስ ኢላ ካብ ዓራታ ተሲኣ ማዕጾ መደቀሲኣ ንእሽተይ ከፊታ ኩሉ ዝዛረቦ ዝነበረ ክትሰምዕ እዛና ጸለወት። ጸጸኒሓ በቲ ንእሽተይ ጩራ ናይ ማዕጾ ትጥምቶ። ሴም ፈሪሑ ነቲ ማዕጾ ጸጸኒሑ ክጥምቶ ከሎ እውን ኣማዕድያ ትሪኦ። ዳንኤል፣ እዚ ጉዳይ ኣይተነሃሃሮ። ኣነ ብፍቕሪ ክንዓጽዎ እየ ዝደሊ ዘለኹ። ናይቲ ትካል ፍርቂ ገንዘብ ሃበኒ። ወረግ ደሓን ገንዘብ እሞ ይትረፈኒ። መበገሲ ዝኾነኒ ግን ድልዱል ገንዘብ ሃበኒ። ንስኻ ሃብታም ኢኻ። ቀዳመይቲ ኣብ እዝኒ ሳሮን ዝበጽሐት መራር ቃል እያ ነይራ። ግን ኣየናይ ትካል እዩ ንሳ ክርዳእ ኣይከኣለን። ኣብ ግምት እንከላ ንጹር ትርጉም ዘረባ ሴም ብቃላት ኣብ እዝና ዓለበ። ዳንኤል፣ ኣነ ምሳኻ ክተላለኽ ኣይደልን እየ። ሕጂ ንዳዊት ከይደ እቲ ጉዳይ ከይከሻሕኩ ከለኹ ርብዒ ናይቲ ትካል ብል ምቐለና ሕራይ። ሕጂ እውን ካልእ ኣይደልን እየ እብለካ ኣለኹ። እዛ ቆልዓ ኣነ ኣፍቂረያ ስለ ዘለኹ ክኸስራ ስለ ዘይደሊ እምበር ከምቲ ቀደም ነይረ እንተዝኸውን እንታይ ክገብር ከም ዝኽእል ትፈልጥ ኢኻ። ሕጂ ግን ዘን ዝብለካ ዘለኹ፣ እቲ ትካል ንኽትወርስ ሓጊዘካ እየ። ግን ርብዒ ናይቲ ትካል ሃበኒ እብለካ ኣለኹ። ሳሮን ድሕሪ ዘን ቃላት ምስማዓ ደልዲለን ደው ኣቢለንኣ ዝነበራ ኣብራኻ ረሸሽ ኢለን ክጠልማኣ ተፈለጣ። ክልተ እዳዋ ደጊፋ ኣብ መሬት ኮነት። ርእሳ እውን ብክልተ ኢዳ ደገፈቶ። ሴም ካብቲ ዝተዛረቦ ዝገደደ ይቕጽል እዩ ነይሩ። ኩሉ ድማ ኣብ እዝኒ ሳሮን ይበጽሕ ነይሩ። ሳሮን ክትጻወሮ ስለ ዘይከኣለት ካብ ዝነበረቶ ተሲኣ ናብ ሴም ከደት። ኣብ የዕንታ ዝጸንሐ ንብዓት ኣልያቶ እያ። ሴም ክዛረበላ ዝጸንሐ ሞባይል ብጎኑ ኣቐሚጡ ከምዛ ክዛረብ ዘይጸንሐ ስቕ በለ። ሳሮን ስምዒታ ተቖጻጺራ ጎኑ ኮፍ በለት። ኩሉ ዝነበረ ግርህናኣ ኣብታ ሰዓት ተቐይሩ ካልእ ሳሮን ኮይናስ ተሪር ሕቶ ክትሓትት ኢላ እያ እውን ናብኡ ዝኸደት። መታን ከይፈልጣ ግን ክትረጋጋእ ነይርዋ። ሴመይ ይቕረ ግበረለይ፣ ኩሉ ሙድካ ምሽ ሰባቢረዮ። ካብ ልባ ዘይኮነ ናይ ምሰል ቃላት ተዛረበት። ሴም ናይ ልባ መሲልዎ ገጹ ክኸልኣ ፈቲኑ። ኣንታ ሴመይ ኣይትሓዘለይ፣ እንታይ ደኣ ቴሌፎን ዲኻ ክትዛረብ ጸኒሕካ? ሳሮን ክትንኩል ደልያ፣ ፈጺማ ግን ኣይትኽእሎን እያ። ባዕላ ተኸሸሐት። ሴም ክትሰምዖ ከም ዝጸንሐት ተረዲእዎ ካብ ዝነበሮ ብድድ ኢሉ ተሲኡ ኣፍጢጡ ጠመታ። እንታይ ኢልክኒ? ቴሌፎን ክትዛረብ ጸኒሕካ ሓቀይ? እሂ፣ ኣይተዛረብካን ዲኻ? ንብዓት ሰዓራ። የዕንታ ከምቲ ናቱ ክተፍጥጦ ፈቲና። እቲ ዛራ ንብዓት ግን ኣድቂቕወን ስለ ዝነበረ የዕንታ ክፈርያ ኣይከኣላን። ሴም ክድህላ ብዓውታ ነደረ። ክትሰምዕኒ ዲኺ ጸኒሕኺ? ኣትያ ሴመይ፣ እንታይ ገይረካ? ሰላም ዘይትህበኒ? ኣነ እኮ ፍቕሪ ደልየ እየ መጺአካ። ንስኻ ግን ሴም ኩሉ ምስጢሩ ከም ዝተፈልጠ ተረዲእዎ ስምዒቱ እውን ክቆጻጸር ኣይከኣለን። ተሓቢኣ ምስማዓ ልዕሊ ማንም ኣሕሪቕዎ፣ እቲ ንዓኣ ዝተሰምዓ ሕርቃን ንዕኡ ልዕሊኣ ከም ዝተሰምዖ ናይ የማነይቲ ኢዱ ጽፍዒት ኣብ ገጽ ሳሮን ዓለበ። ሳሮን እቲ ጽፍዒት ብርቱዕ ክንሱ ዝኾነ ለውጢ ኣይገበረላን። ንብዓታ ከም ዘለዎ እዩ ቀጺሉ። ብኽያታ እውን ኣየቋረጸን። ኣጣፊዕኻኒ። ብኹሉ ዲኻ ትውጽኣኒ ሴመይ? በጃኻ ንገረኒ። ናይ ባባ ኩሉ ሓሲኹም ዲኹም ንዓይ ነጊርኩም? ሳሮን ምስ ኣቦኣ ኣዲኣን ዘባተኽዋ እውን ውዲት ከም ዝኾነ ተሰቂርዋ፣ ድሮ ንወላዲኣ ዝበደለቶ ከጣዕሳን ከብክያን ጀመረ። ሴም ኣይመለሰላን። ተሲኡ ገዲፍዋ ኣብ መደቀሲ ክፍሊ ከይዱ በይኑ ተጨነቐ። ሳሮን ሞባይላ ኣብ መደቀሲ ስለ ዝነበረት ክተምጽኣ ናብ መደቀሲ ክፍሊ ክትከይድ ከላ ማዕጾ ደፊኣ ቅልቅል ምስ በለት ሞባይላ ሴም ሒዝዋ ጸንሓ። ሴም ኣፍጢጡ ጠመታ። ሞባይል ናይ ሳሮን ክትድውል እያ ጸኒሓቶ። ንሳ እውን ከምኡ ተጋግያ ነታ ቴሌፎን ናይ ዓቃ ብሽሙ እያ መዝጊባታ ነይራ። ሴም ናብኣ ቀሪቡ፣ "መን እዩ እዚ? መን እዩ?" ነዲሩ ሓተታ። ሳሮን ስም ናይ ዓቃ ኣብ ሞባይላ ይድወል ከም ዘሎ ምስ ረኣየት ልባ ምሉቕ በለት። ሴም ብሓንሳብ የዕንቱ በርበረ ክመስል እውን ረኣየቶ። የእዳዉ ዓሚኹ ሓንቲ ግዜ ኣብ ኣፍንጫኣ ምስ ሃረማ ጥብ ኢላ ናብ መሬት ወደቐት። "ንገርኒ፣ መን እዩ ንዓኺ ኢለ ሓተኪ ዘለኹ?" ኣብ ልዕሊኣ ኮይኑ ከም ሰብ ዘይኮነስ ከም እንስሳ በእጋሩ ክረጋግጻ ጀመረ። ሓንቲ ግዜ ደወል ሞባይል ተወዲኡ፣ ካልኣይ ግዜ ዓቃ ምስ ደወለ ባዕሉ ሴም ተቐቢሉ፣ "ዓቃ፣ ደምካ ክሰትየካ እየ፣ እቲ ውግእ ተጀሚሩ እዩ" ኢሉ ኣብ እዝኑ ዓጸዎ። ኣብ መሬት ወዲቓ ዝነበረት ሳሮን ደጋጊሙ በእጋሩ ረጋገጻ። ሞጎስ ምስ ኤልሳ ተባኢሱ ስለ ዝሓደረ ኣንጊሁ ካብ ገዝኡ ወጺኡ። ኤልሳ ንፈለማ ግዜ ብሞጎስ ስለ ዝተሃርመት ምስኡ እውን ኣብ ዓራት ኣይሓደረትን። ኣብ ሳሎን በይና ደቂሳ ከላ ንግሆ ክወጽእ እንከሎ ርእያቶ እያ። ንሱ ምስ ከደ ሞባይል ኣልዒላ ናብ ጆን ደዊላ ብህጹጽ ክመጻ ጸውዐቶ። ምስ ዳዊት ጥዒምዎ ዝነበረ ጆን ኤልሳ ግድን ደልየካ ኣለኹ ምስ በለቶ ዝኾነ ጸገም ኣጋጢምዋ ከይከውን ቀልጢፉ ናብኣ ተበጊሱ። ሞጎስ ካብ ገዝኡ ወጺኡ መኪና ተሰቒሉ ናብታ ኣብ መኳኖ ዝበሃል ቦታ ትርከብ ደሴት ከይዱ ዳዊት ኢሉ ሓቲቱ ምስ ተሓበሮ ናብቲ ዳዊት ዝነበረሉ ቦታ ሰጎመ። ሞጎስ ብማዕዶ ንዳዊት ምስ ረኣዮ ናብ ጥቕኡ ክቐርብ ሓይሊ ስኢኑ ንቑሩብ ግዜ ክረጋጋእ በይኑ ኣብ ትሕቲ ሓንቲ ዓባይ ገረብ ኮፍ በለ። እታ መዓልትን እታ ሰዓትን ንሞጎስ ኣዝያ ኣገዳሲት መዓልቲ እያ ነይራ። ምኽንያቱ ምስ ሕልንኡ ዝዕረቐላን ዝቀራረበላን መዓልቲ ስለ ዝኾነት። ዳዊት በይኑ ኮፍ ኢሉ ኣብቲ ዘንጸፎ መንጸፍ ብኸብዱ ደቂሱ ኣብታ ጆን ሒዝሉ ዝመጸ ዓባይ ጥራዝ ነቲ ኩሉ ዝሓለፎ ህይወትን ምስጢርን ህይወቱ ብዓቕሙ ይስንዶ እዩ ነይሩ። ዝኾነ ኣብ ከባቢኡ ዘሎ ፍጻመ ኮነ ሰብ ክርኢ እውን ኣይክእልን። ሞጎስ ብድሕሪኡ ቀስ ኢሉ ምስ ቀረቦ ኣብ ልዕሊ ኣካላቱ ዝወደቐ ጽላሎት ሰብ ከም ዘሎ ተረዲእዎ ንድሕሪት ምስ ጠመተ እቲ ካብ ልቡ ተቐይሙሉ ዝነበረ እሞ ዝሓደገሉ ሞጎስ ኣብ ልዕሊኡ ደው ኢሉ ረኣዮ። ሰንቢዱ ብኸብዱ ደቂሱ ጸኒሑ ተገምጢሉ በጋባብ ኣብቲ መንጻፍ ኮፍ በለ። "ሃይ ሞጎስ፣ ደሓን ዲኻ?" ሰንቢዱ ሕቶ ኣቕረበ። ሞጎስ ካብ ዳዊት ቁሩብ ርሕቕ ኢሉ ኮፍ ኢሉ። ዳዊት ኣይተዛረበን። ስቕታ ናይ ሞጎስ ክሳብ ባዕሉ ዝሰብሮ ተጸበየ። ሞጎስ ትኽ ኢሉ ንዳዊት ኣይጠመቶን። ደኒኑ ከሎ ግን ዘረባ ጀመረ። ዳዊት ከይጠመቶ ጸኒሑ ድሕሪ እተን ዝጀመራ ውሑዳት ቃላት ዓይኑ ሰሪቑ ንሞጎስ ምስ ጠመቶ ኣብ ኣዒንቲ ሞጎስ ንብዓት ከም ዘሎ ተረዲእዎ ክናዘዝ እዩ መጺሉ ልቡ ከፊቱ ሰምዖ። ዳዊት፣ እታ ሓቀኛ ምስሊ ህይወት ንዓኻ ጥራይ ኣይኮነትን ተሰዊራትካ፣ ንዓይ እውን ተሰዊራትኒ እያ። ዓለም ነቶም ጥዑማት ሰባት ከም ዘይትኸውን ጽቡቕ ገይሩ ዝተመልሰለይ ግዜ ነቲ ሓጢኣት ኣነ ባዕለይ ምስ ኣተኽዎ እዩ። ዳንኤል ምስ ሓዘኒ ሕምምቲ ሰበይቲ ኣብ ገዛ ስለ ዝገደፍኩ ዓለም ጸልሚታትኒ እያ ኣይሕስወካን። ከም ሰብካ ትጠልመኒ እምበር ቃልካ ተጽንዕ ኣይመሰለንን። ጠሊመካ እየ። ሕጂ ክደግሞ ኣይደልን እየ። ፈሊጥካዮ እውን ስለ ዘለኻ። ዳዊት፣ እታ ፍቕራ ሓይሉኒ ቃለይ ከየዕበርኩ ህይወተይ ክመቕላ መናብርተይ ክትከውን ሓደ ሓድጊ ቆልዓ እውን ክወልደላ ንኹሉ ኢለ ዝሓሰብክዋ ኤልሳ ከም ዓለማ ምስ ኮነት ማዕረ ክንደይ ከም ዝበደልኩኻ ዘይኮነ ተረዲእኒ፣ ማዕረ ክንደይ ንነብሰይ ከም ዝኸሓድኩ እዩ ዝፈለጥኩ። ዳዊት ሓወይ፣ ጊላኻ ክኸውን እባ ፍቅደለይ፣ ሕድገት ግበረለይ። ኣነን ንስኻን እኮ ክነዕልል እውን ዕድል ኣይረኸብናን። ካብቶም ብፍቕሪ ሃገር ኣካላቶም ዝጎደለ ኩሎም ዝተጋደሉ መጋደልቲ ብጾተይ፣ ካብቶም ደሞም ክፈስስ ዝረኣኹ ናይ ስደት መጓዕዝተይ ሓድጊ ተረፍ እኮ እየ ኣነ። ከመይ ቢለ ንዓለም ብስስዐ ክነብራ፣ ህይወት ደልየ እምበር ገንዘብ ደልየ እኮ ኣይጠለምኩኻን። ህይወት እውን ክሒዳትኒ እያ ዳዊት ሓወይ። ክነግረካ ኣለኒ። ኤልሳ ድሮ ሓውያስ፣ ኪድ ንዳዊት ገብቶ፣ ንሱ ሕጂ ንዓለም ገዲፍዋ እዩ። ገንዘቡ ካልእ ሰባት ኣብ ክንዲ ዝጻወትሉ ገንዘብ ሒዝካ ምጻእ ኢላትኒ። ዳዊት፣ ክጻወር ኣይከኣልኩን። ብሓቂ እየ ዝብለካ፣ ኳዓ ከማን ኣይቀተልክዋ። ዳዊት፣ ሕድገትካ ይደሊ ኣለኹ ብዛ ሰዓት። ጸገም የለን። እዚ ኩሉ ዝነገርካኒ ኸኣ ኣይገርመንን እዩ። ኣጆኻ፣ ንዓኻ ድማ ብልበይ ሕድገት ገይረልካ እየ። እንኳዕ ጥራይ ኣነ ቃለይ ኣይዓጸፍኩ። እመነኒ መጎስ ሓወይ፣ ካብ ሎሚ ዝቕየመሉ ሰብ እውን የብለይን። ውሽጠይ ከጽሪ ተበጊሰ እየ። ንኤልሳ ድማ ደሓን ኣይትድከሚ፣ ብተዘዋዋሪ መንገዲ ገንዘበይ ክትረኽቢ ትጽዓሪ በላ። ካብተን ተሪፈናኒ ዘለዋ ገንዘብ ዝደለየቶ ገንዘብ ክህባ እየ። ገንዘብ ሰላም ዝህባ እንድሕር ኮይኑ ሽዑ ትፈትኖ። እስኻ ግን እንኳዕ እታ ሓቀኛ ምንባር ፈሊጥካ ምስ ሕልናኻ ተቐራሪብካ ክትነብር ጀመርካ። መጎስ ብልቦና ናይ ዳዊት ተሓጒሱ፣ ሕድገት እውን ስለ ዝረኸበ ካብ ዝነበሮ ብድድ ኢሉ ተሲኡ ንዳዊት ሓቒፉ ሰዓሞ። ክልቲኦም ተሓቋቒፎም ወዲኦም ኮፍ ምስ በሉ፣ ዳዊት ኣማዕድዩ ሰባት ናብኦም ገጾም ክመጹ ረኣየ። ካብ ዘለዎ ብድድ ኢሉ ተስአ። ነቶም ክልተ ሰባት ካብ ፊቱ ናብኡ ገጾም ዝመጹ ዝነበሩ ከለሊ ንኽልተ ኣዕንቱ ክንጽራሉ ብኽልተ ኢዱ ገይሩ ደረዘን። ክቡራት ሰማዕቲ፣ መበል 26 ክፋል ዛንታ መፍቀርኩን ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም ድማ መበል 27 ክፋል ሒዘ ክምለሰኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን። ክቡራት ሰማዕቲ፣ ግምታትኩም ኮነ ርእይቶኩም ክቕበል ትኽእሉ ጸሓፉ።